ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ሽኮሪና ሓፍትና ርግኣት ሓድሽ፣ ወይ ከዓ ከምቲ ኦፊሻል እንታይ ኢለ ክፅውዕ፣ ወይዘሮ ርግኣት ሓድሽ ካብ ስዊዘርላንድ ምሳና ኣላ። ርግኣት ኢና፣ ትሰምዕኒ ኣለኺ ዶ? መርሓባ ዮናታን፣ እያ ሰምዓካ ኣለኹ። ከመይ ቀኒኹም መጀመርያ? እግዚኣብሔር ይመስገን፣ ኣምላኽ ይመስገን፣ ሰላም ኢና። ተጣፊእና ነዊሕ ግዜ ኮይኑ። ኣነ ቤላ ኣለኹ። ያ ነዊሕ ኮይኑ፣ ያ ሸለል እንደኹም ትብሉና ዘለኹም፣ ትሰግሩና። ኖ፣ ጥምቀት ዘይዓደምካኒ ዶ ገለ መለ ኢልኪ ኮሪኺ ክመስለኒ። ስታይ ብግዜ ኮሮና ስለ ዝነበረ ብዘይካ እቲ ቀሽን ብዘይካ እቲ ባልጋን ወላ ሓደ ኣይነበረን ካልእ ክብለኪ ኢለ። ዋ፣ እሱ ደኣኒ እዚኣ ግርመ ምኽንያታ እንዳ ተረኺባ ዘላ፣ እዛ ናይ ከተሽክዕ ኢልካ ኮሮና ገለ። ባዕልና ቀሺ ምኾንናልካ ነርና። ኣባት ነብስኻ ኮይና ነርና፣ ሳኪት ከምኡ ደኣ ግዜ ምጽኦ። እወ፣ ግዜ ካብ በልኪ ርግኣተይና። እወ። ናይዚ ግዜ እንደ ምሳኺ ክዕልል ደልየ። ጽቡቕ፣ ያ። መጀመርያ እሞ ክብረት ይሃበለይ ልዕሊ ኩሉ፣ ከም ኩሉ ሻብ እናሰሓቕኪ፣ ስኽፍ ከይበለኪ ኣብዚ ምሳይ መጺኺ ተዕልሊ ዘለኺ፣ እዚ ዕድሜና ኣኽቢርኪ ብጣዕሚ እዩ ደስ ዝብለኒ ርግኣተይና። Thank you so much. Thank you ዮኒ፣ ንዓኹም እውን ነመስግነኩም፣ ነዚ ዕድል እዚ ዝሃብኩምኒ። ያ? ድሕሪ ነዊሕ ግዜ ከዓ ዳግም ምርኻብና ደስ ኢሉኒ። ቀንዲ ሎማዓንቲ መደወልየይ ምኽንያት ርግኣተይና ቁሩብ ደሃይኪ ክሰምዕ፣ ከምኡ ጥራሕ ዘይኮነስ፣ መጀመርያ ነዚ ኩሉ መንእሰይ ኣብ ስዊስ ዘሎ ገለ ነገር ጸገም ከጋጥሞ ከሎ፣ ሓገዝ ክደሊ ከሎ፣ ኩሉ ሻብ ርግኣት ሓድሽ ኣላትኩም፣ ርግኣት ደውልላ፣ ርግኣት ርኸብዋ እዩ ዝበሃል ነይሩ። እሞስ ከመይ ኣሎ እቲ ስራሕ፣ ትቕጽልዮ ዘለኺ ክብለኪ ኢለ። ኦኬ፣ እንታይ መሲልካ፣ ሕጂ እቲ ኩነታት ከም ቀደም የለን። ማለት ቀደም ብጻዕቂ ስደተኛ መጽእ ነይሩ ኣብዚ ስዊዘርላንድ። ብርግጽ ስዊዝ፣ ኣነ ዝመጽእኩሉ እዋናት 2002 ገለ፣ ብዙሕ ስደተኛ ኣይነበረን። ናይ ስደተኛ ናይ ምቕባል ባህሊ ኣይነበሮምን ስዊዘርላንድ። ብዙሕ ስደተኛ ኣይፈትዉን እዮም ነይሮም። ዋላ እቲ ፖለቲኮም እውን ዳርጋ ኣብ ስደተኛ ዋላ ቁሩብ ተመፁ እውን፣ ብኡ እዮም ፖለቲካ ክሰርሑ ዝፍትኑ፣ ተረዲእካኒ? ሕጂ ብብዝሒ ክመፅእ ከሎ እቲ ቻለንጅ ብዙሕ እዩ ዝኸውን። ምክንያቱ፣ ብልምዲ ስደተኛ ዘይትቕበል ሃገር እቲ ሲስተም ይኹን እቲ ገለ ይኹን ነቲ ስደተኛ ብጣዕሚ እዩ ዝኸብዶ። እወ። ስለዚ ዋላ ኣነ ስደተኛ ኮይነ ተዘይመፃኹ ናብዚ ሃገር፣ በቲ ዓቕመይ ማለት እዩ፣ ወረቐት ምፅሓፍ ድዩ ዘድልዮም፣ ናይ ቋንቋ ፀገም ሃልይዎም፣ ድሕር ዝኾነ ወራቕቲ መፂዎም፣ ምርዳእ ኣብይዎም፣ መረዳእታ እንድሕር ደልዮም መፂኦም ሓቱኒ። እዚ ብውልቂ ዝግበር እዩ። ሓፈሻዊ ግን ኣብቲ ስደተኛ ኮይኑ መሰላቱ ክኽበረሉ ንገብሮ ንጥፈታት ምስ ዝተፈላለዩ ብፆት ብዙሕ ሰሪሕና ኢና ማለት እዩ። እወ፣ እወ፣ እወ። እዚ ጥራይ እውን ዘይኮነ፣ በዓል ቱኒዝያ፣ እዚ ናይ ኲናት ናይ ሊብያ ከሎ፣ ቱኒዝያ ዝነበሩ ኣሕዋትና፣ ዋላ እውን ኣብ ውሽጢ ሊብያ ተዓፅዮም ዝነበሩ ኣሕዋትና፣ ምስዘን ናይ ICRC ኮይነ፣ ማለት ብዙሕ ዘይዛረበሉ ብዙሕ ንጥፈታት ሰሪሐ። እወ፣ እወ፣ ንፈልጥ፣ ንፈልጥ። ሳኬት እዚ ይገብር ነይረ። ሕጂ ግን ምሽ ኣለካ ከምቲ ናይ ቀደም ኣይኮነን። ዝተኻእለ መጠን ኦፍ ኮርስ ኢንዲቪጁዋል ተመፂኦምኒ ሕግዝ ዝፍትን እየ። ብውልቂ እንድሕር መፂኦምኒ ማለት እዩ። እወ። ክሳብ እዚ ናይ ይኣክል ዝበሃል ክስታይ እውን፣ እቲ ጉዳይ ስደተኛ ብፍላይ እቲ ሕብረተሰብና ካልእ መልክዕ ሒዙ ክጥርነፍ ኣለዎ ኢልና ብኮሚቴ መኣዲ ዘተ ገለ ተባሂሉ፣ እቲ ኣቃውማና ከም ኤርትራውያን ሓደ ጥርኑፍ ባይታ ክህልወና ከም ዘለዎ፣ ዝኾነ ስደተኛ መፅዩ ምእኩል ቦታ ክህልዎ፣ ሓበሬታ ክቐስም፣ ሓበሬታ ክረክብ፣ ሓገዝ ክረክበሉ ዝኽእል ሓደ ኢንስቲትዩሽን፣ ትካል እውን ክህልወና ኣለዎ ኢልና ንዝቲ ነርና። ግን እንታይ እዩ፣ ኩሉ ግዜ ኣብ ሓሳብ ትሓስብ እሞ፣ ጫሌዳታት ሓሳባት ተፈፂሞም እዮም ዝብትኑኻ። ስለዚ እቲ ንኤርትራዊ ከርብሕ ዝኽእል ነገራት ከይንገብሮ ኩሉ ሻዕ መኻልፋት ይመፀና። ዕዉታት ኮይንና ኣይወፃናን ብሕፅር ዝበለ። ምክንያቱ ኣብዚ ክነግረካ ስደተኛስ ኤርትራዊ ጥራይ ኣይኮነን ዘሎ። መዓት ስደተኛታት ኣሎ። በዓል እዚ ሰሪላንካ፣ ታሚል ታይገር፣ በዓል ቱርኪ፣ በዓል ገለ ኩሎም ጥርኑፋት እዮም። ተረዲእካኒ? ነቲ ዜግኦም ተፀጊሙ ዝመፅእ ሓደ ትካል ስለ ዘለዎ ዳይሬክትሊ ኣብቲ ትካል ከይዶም ሓደ ናይ ሕጊ ኣካል ድዩ ሃልይዎም ዋላ ካልእ ሃልይዎም ብቐጥታ ሓበሬታ ይረኽቡ እሞ ነገራቶም ናይ ምፍታሕ ይሰላሰለሎም ማለት እዩ። እዚ ብኢንዲቪጅዋል ትገብሮ፣ ብውልቂ ትገብሮ ነገር ግን ኣህላኽ እዩ። ተረዲእካኒ? ወላ እውን ኣብቲ ሕብረተሰብካ ኣድማዒ ለውጢ ከተምፃሉ ኣይትኽእልን ኢኻ። ቀልጢፉ እቲ ሕብረተሰብካ ክህነፅ፣ ቀልጢፉ እቲ ሕብረተሰብካ ኢንተግሬት ክገብር፣ ቀልጢፉ እቲ ሕብረተሰብካ ሓበሬታ ረኺቡ ነገራት ነቲ መፃብቦ ክወፆ ኣይክእልን እዩ ብውልቂ እንድሕር ትሰርሖ ኮንካ። ምክንያቱ ህይወት እውን ኣለካ ንስኻ ማለት እዩ። ስለዚ እቲ ትካል ዘይምህላው፣ እቲ ትካል፣ እቲ ኤርትራዊ ስኒ ኣብ ካልእ ኣድህቦታት ጥራይ ይኸይድ፣ ኣብቲ ክገብሮ ዝኽእል ክንዲ ዘተኩር ልዕሊ ዓቕሙ ዝኾነ ነገራት ክገብር ክብል ነቲ ክገብሮ ዝግብኦ ነገር ከይገበሮ ይሰግሮ ማለት እዩ። እስከ ርግኣተይ፣ ነቲ ክገብሮ ዝግብኦ ነገር ንኣብነት እስከ ምሳሌ ጥቀስለይ። ሕጂ ኣብነት ኣነ ክነግረካ እየ። ኣነ ሕጂ ካብ፣ ንስኻ እውን ካብ ትፈልጠኒ ማለት እዩ፣ ካብ 2006 2007 ተቃዋሚት ትብል ኖ። ሕጂ ንሕና ክንቃወም ከለና ብዝተኻእለ መጠን ንሃገርና ወይ ንዜጋታትና ፅቡቕ ስለ ንደሊ፣ ኣነ ከምኡ እዩ ዝርዳእኒ ተቃውሞ ማለት እዩ። ሕጂ ካብቲ ዘለኻዮ ቦታ ካብ ትጅምር ፅቡቕ ምግባር ማለት እዩ። ፅቡቕ ትገብሮ ነገር ምስ ሕብረተሰብካ ተዋሲእካ ትገብሮ ነገር እዩ። ሕጂ ሓደ ሕብረተሰብ፣ መለለይ ሓደ ሕብረተሰብ ኮሚኒቲ እዩ። ሕጂ ኤርትራዊ ኣተሃላልዉ ብኮሚኒቲ ኣይኮነን፣ ከም ሕብረተሰብ ኣይኮነን። ወይን ዜጋ ናይ ሓንቲ ውድብ እዩ፣ ተረዲእካኒ? ብውድብ በቲ ፖለቲካዊ ወገን ጥራይ ዝጥርነፍ ይበዝሕ። ሕጂ ኣነ ውዳቤታት ኣይነበርኩን ክነግረካ፣ እዚ ኣክል ኢለ ፈቲነ እምበር ኣብ ዝኾነ ውዳቤታት ኣይነበርኩን። ኣብቲ ፅላል ናይቲ ብፍላይ ዝቃወም እየ ዝብል ኣብቲ ፅላል ግን እዋሳእ ነይረ ብውልቀይ ማለት እዩ። ካብቲ ብዙሕ ግዜ ዘቕርቦ ዝነበርኩ ሓሳብ እቲ ኤርትራዊ ይብተን ክሳብ ዝሃለወ ክጥርነፍ ኣለዎ። እቲ ብድሆታት ዝመፅእ ዘሎ ብፍላይ ኣብ ጉዳይ ስደተኛ ዘተኮረ ነገራት ክንፈትሖ እንድሕር ኮይንና፣ ምክንያቱ ብውልቂ ክንበፅሖ ኣይንኽእልን ኢና፣ ግን ምእኩል ሓበሬታ ነዋህልለሉን ምእኩል ሽግራትና ብምእኩል ዝፍትሓሉ ሓደ ትካል ክህልወና ኣለዎ። ስለዚ ኣብኡ ድሂብና እንተንሰርሕ ኢለ ነዊሕ ዓመታት ሓሳብ ሳጀስት ትገብር ነይረ። እዚ ንባዕሉ ትካል እዩ ማለት እዩ። ተረዲእካ? ኣድራሻ ኣለካ፣ ገለ ኣለካ። ሓደ ጋሻ ኮይኑ መፂኡ ተሰዲዱ እየ፣ ሓደ ኤርትራዊ ዜጋ ከይዱ ኣበይ ክውከስ ይኽእል? ብቐሊሉ ባይታ ይረክብ ማለት እዩ። ትካል ኣለዎ ማለት እዩ፣ ዘሞቆ ትካል ኣለዎ ማለት እዩ። እዚ ግን ክንገብር ኣይከኣልናን። እንታይ ደኣ ውድበይ ውድብካ፣ ልዕሊ ዓመኻ ፖለቲካ፣ ሓሳብ ትግራይ ትኸይድ፣ ሓሳብ ኢትዮጵያ ትኸይድ፣ ሓሳብ ነገለ ትፀድፍ፣ ከምኡ እዩ ፀኒሑ ማለት እዩ፣ ኣተሃላልዋና ማለት እዩ። ሕጂ እዚ ናይ መን ሕምቀት እዩ ማለት? እንድሕር ከሚሳት ንርኢ ኣለና ኮይንናስ መን ድዩ ደኣ ነዚ ክኣልዮ ዝግባእ ነይሩ ርግኣትና? ንኩላህና፣ ናይ ኩላህና ጉድለት እዩ። ተረዲእካኒ? ኢንክሉዲንግ ሚ። ሕጂ ንነብሰይ ሓራ ገብራ ኣለኹን፣ ተረዲእካኒ? ግን እንታይ እዩ ክትዳመፅ ክትክእል ኣለካ። ድሓር ኣብቲ ኣተሓሳስባ፣ ኤርትራዊ ኣተሓሳስባ እንታይ ኣሎ? እዚ ትሮፖ ጉጅላዊ ኣተሓሳስባ። ተረዲእካ? ብጉጅለ ምሕሳብ ክንዲ ብዕላማ ምሕሳብ ወይ ክንዲ ብሓሳብ ምርዓም ብጉጅለ ምሕሳብ። ኣነን ዮናታን ስኒ መቃርብቲ እንድሕር ኮይና፣ መሓዙት እንድሕር ኮይና፣ ደቂ ዓዲ እንተኮይና ካልእ ነገር እዩ። ኣብ ሓሳብ ግን ኣብ ሓሳብ ክንርዕም ኣለና። ብሓንሳብ ክንሰርሕ እንድሕር ኮይና ኣነን ዮናታን ስኒ ኣብ ሓሳብ ኣብ ዕላማ ክንርዕም ኣለና። እቲ ንፋለጦ ገለመለ ካልእ ጉዳይ እዩ። ኣብ ስራሕ እንድሕር ኮይኑ ግን ዕላማ እዩ ዘራኽበካ። ሕጂ ዕላማ ተኮር ዝኾነ ምትእኽኻብ ኣይኮነን ንእከብ ንሕና። መብዛሕትኡ ግዜ ብዓርኪ መሓዛ እከብ፣ ያ ጉጅለ፣ ናይ ጉጅለ ኣተሓሳስባ እዩ ዘሎ። እዚ ኸ ከስብር ኣሎ። እዚ እንድሕር ዘይሴርናዮ ሕብረተሰብ ክንከውን ኣይንኽእልና፣ ብሃገር ክንሓስብ ኣይንኽእልና። ነፍሲ ወከፍ ዜጋ ከም ናህና ርኢና ሽግራት ናይ ምፍታሕ ባህሊ እውን ኣይክነዕብን ኢና ማለት እዩ። ሕጂ እቲ ሓሳብ ክጥርንፋ እንድሕር ኮይነ ዮኒ፣ እቲ ኤርትራዊ ኣተሃላልዋ ወይ ኣተሓሳስባ ተረዲእካ፣ ካብቲ ጉጅላዊ ኣተሓሳስባ ወፂኡ፣ ተረዲእካኒ፣ ዕላማ ተኮር ዝኾነ ጥርናፈ ክህልዎ ክኽእል ኣለዎ። ዕላማ ከዓኒ እቲ ቀንዲ ዕላማ ክኸውን ዘለዎ ሓደ ኤርትራዊ ከዓኒ ረብሕኡ ማእከል ዝግበረ ከም ኤርትራዊ ረብሕኡ ማእከል ዝገበረ። ልዕሊ ኩሉ ከዓኒ ከም ኤርትራዊ ኮይኑ ክሓስብ ክኽእል ኣለዎ። ረዲእካኒ? ብዓርኪ መሓዛ፣ ብወዲ ዓደይ፣ ብኣውራጃ፣ ብብሄር፣ ብቀቢላ፣ ብገለ ዘይኮነ ሃገር ማእከል ገይሩ። ምክንያቱ ሃገር ማእከል እንድሕር ኮንካ ነፍሲ ወከፍ ዜጋ ከም ናትካ ክትሪኦ ኢኻ፣ ነፍሲ ወከፍ ዜጋ ዘርብሕ ዕላማ እውን መትከላት እውን ክህልወካ እዩ ማለት እዩ። ስለዚ ካብቲ ጉጅላዊ ኣተሓሳስባ ወፂና ንኩላህና ዘርብሓና ዕላማን መትከልን ክህልወና ኣለዎ በሃሊት እየ ኣነ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓፍትና ርግኣት ሓድሽ ካብ ስዊዘርላንድ እያ ዘላ። ርግኣቲና፣ ካብዚ ኣውራጃዊ ጉጅላዊ ኣተሓሳስባ ክንወፅእ ኣለና ትብልኒ ፀኒሕኪ። ናይ ብሓቂ ዲና ኣብ ከምኡ ጠሊቕና ዘለና? ያ። ኦኬ። ብፍላይ እቲ ደንበ ተቃውሞ ትብሎ ስኒ፣ ሕጂ ኩሉ ኤርትራዊ ክብል ኣይደፍርን፣ ተረዲእካኒ? ምክንያቱ እቲ ኤርትራዊ እውን ዝበዝሐ ክፋሉ ብፍላይ ኣብዚ ስደት ዘሎ ኣብ ሳይለንት ማጆሪቲ እዩ ዘሎ። ተረዲእካኒ? እቲ ዝነጥፍ እቲ ንኤርትራ ዝገልጻ እዩ። ተረዲእካኒ? ኣብቲ ሃሉ እቲ ዝነጥፍ መልክዕና ዘንጸባርቕ ብሜድያ ይኹን ብገለ ይኹን ንሕና ኢና ምስሊ ኤርትራ ንገልጽ። እቲ ስቕታ ዘሎ ምናልባት ዝዛረበሉ እዋን ምስ መጸ መድረኽ ክቕይሮ ይኸውን። ተረዲእካኒ? እቲ ባይታ ክቕይሮ ቶታሊ ተርን ኦቨር ክገብሮ ተኽእሎ ኣሎ። እቲ ዝነጥፍ ዘሎ ግን ኩሉ ብኣውራጃ ዝባላዕ ዋላ ብውድባዊ ረብሓ፣ ጉጅላዊ ረብሓ ተዘይኮይኑ፣ ምክንያቱ እንድሕር ሃገርካ ማእከል ጌርካ፣ ዜጋታትካ ማእከል ጌርካ ትሰርሕ ኮንካ ዘባእሰካ ኣይክህሉን እዩ። ተረዲእካኒ? እንታይ ኢኻ ኣብ ናይ ሓሳብ መጎተ ኢኻ ትኣቱ። ኣብ ሓሳብ መጎተ ምስ ኣተኻ፣ ንኣብነት ክልተ ሰለስተ ሓሳባት እንድሕር ሃልየን፣ ካብተን ክልተ ሰለስተ ሓሳባት ኣብ ሓንቲ ሓሳብ ኮምፕሮማይስስ ጌርካ በዚኣ ንኩላህና ክትዕውተና ኢልካ ኢኻ ተብል። ንሳ ድሕሪ ዕዊታትካ እታ ካልኣይቲ ሳልሰይቲ ሓሳብ ከም ኣማራፂ ኣቕሚጥካ ኢኻ ትፀንሕ። ተረዲእካኒ? እወ። ኣብዚ ግን ከምኡ ኣይኮነን። ተረዲእካ? ኢዘር ማይ ወይ ማለት ንሃ ሓሳብ ጥራይ ኢና ንኸይድ ኢልካ ነቲ ሓውኻ ገዲፍካዮ ትኸይድ፣ ነቲ ሓውኻ ደርቢኻዮ ትኸይድ፣ ምስ ካልእ ምስ ጓና ክትላዘብ ዝያዳ ዝቐርበካ እዋናት ከምኡ ኢና ንርኢ ዘለና እቲ ባህሊ ማለት እዩ። ስለዚ እዚ ከዓኒ ሃገር ማእከል ጌርካ እቲ ተሓሳስባ ዘሎ ሃገር ማእከል ጌርካ ትሑት ደረጃ ብምውራድ ዝመፀ ጠንቂ ናይዚ ኩሉ ኣብ ትሑት ደረጃ ኣተሓሳስባ ብምውራድ ዝመፀ እዩ በሃሊት እየ። እወ፣ ምእንቲ ክነፅረልና ርግኣት ሓፍተ፣ ሕጂ ነዚ ተቃዋሚ ኣካል ዝወስዶ ዘሎ ስጉምትታት ኣካይድኡ ደስ ከም ዘይበለኪ እንዲ ኩሉ ትገልፅለይ ዘለኺ። እስከ ብወገንኪ ነዚ ከተዕርዮ እንታይ ትገብሪ? እንታይ ትፍትኒ? እወ፣ ሕጂ እንታይ መሲልካ፣ ትፍትን እንደኻ ዘይነፍትን ኣይኮናን። ሕጂ ኩሉ ግዜ ኣብ ሓደ ሕብረተሰብ ቀላሲ ሓይሊ ዝበሃል ኣሎ። ከምዚ ኣብ ዋላ እውን ብኬሚስትሪ ድኻ ዝኾነ ነገር ሓደ ኤለመንት ኣሎ ነቲ ክስታይ ብሓንሳብ ጥንዶፍ ዘብሎ። ሕጂ እዚ ሕብረተሰብ እዚ ንኩሉ ክትበፅሖ ኣይትኽእልን ኢኻ፣ ግን ቀላስቲ ባእታታት ክህልዉ ክኽእሉ ኣለዎም። እንታይ ኮይኑ ዘሎ እቲ ክቕለስ ዝግብኦን እቲ ቀላሲ ኢልካ ትፅበዮን ደረጃኡ ሓደ እዩ ኮይኑ ዘሎ። ሕጂ እቶም ቀለስቲ ባእታታት ክትረኽቦም ክትክእል ኣለካ። ትዛረብ እኮ ኢኻ ምስ ገለገለ ሰባት ኣድማዕቲ ክኾኑ እዮም፣ ኣስማዕቲ ስለ ዝኾኑ ብከምዚ ተኸድናዮ ዶ ሓይሽ ገለ ኢልካ ምትላዘብ፣ ሽዑ ፋሕ የብሉኻ፣ you know፣ ካልእ ጥጅእ ይህልዎም፣ ካልእ either self centered ምሽ ኣለካ፣ ከምዚ ናይ ህቡብነት፣ ናይ ካልእ ጉጅላዊ ረብሓ ወይ ካልእ መገዲ ክኸዱ ይፍትኑ። ብዙሕ ምክንያት ክኸውን ይኽእል እዩ። ሕጂ እቲ ቀላሲ ክኸውን ዝግብኦ ባእታ ሓላፍነት ክስከም ኣለዎ። ኣብ ሕብረተሰብ ሓላፍነት ዝስከሙ ኣለዉ። ከምዚ ቅድም ኣቦታትና ስኒ እቶም ዓበይቲ ነቶም ውዑይ ደም ዘለዎም መንእሰያት ገለ ንኸይፀድፉ መኸርቲ ይኾኑ ማለት እዩ። ሕጂ ከምኡ ዓይነት እዩ ተሳኢኑ ዘሎ ኣብቲ ኤርትራዊ፣ ብፍላይ ኣብቲ ደንበ ተቃውሞ ማለት እዩ። እቲ ክምዕዝ ዝግብኦን እቲ ክምእዘን ዝግብኦን ኩሉ እዩ ሓደ እዩ ዘሎ እቲ ባህርያቱ በሃሊት እየ። ስለዚ እቶም ቀለስቲ ባእታታት ክርከቡ ክኽእሉ ኣለዎም። ንሶም እንድሕር ተረኺቦም ጥራይ መኣዝን ክሕዝ ዝኽእል በሃሊት እየ። ርግኣትና፣ ሕጂ እቲ ዲፌቶታት እንዲና ንዛረብ ዘለና። I think ብወገነይ እዚ ተቃዋሚ ኣካል ከምዚ ስለ ዝኾነ ኢልና ዳርጋ ሽፍን ኣቢልና ክነብሎ ከለና ቅንዕቲ ኮይና ኣይትስምዓንን። ምኽንያቱ ሲ ናይ ልቦም ዝቃለሱ ንፍትሒ ዝደልዩ ኣለዉ። ወገናውያን ዘይኮኑ፣ ውድበይ ውድብካ ገለመለ ዘይብሎም፣ እቲ ዝበዝሕ ማጆሪቲ እዩ ከማን። ተረዲእኽኒ? ገለገለ ኣውራጃውያን ርእየ፣ ገለገለ ከምቲ ክኸውን ኣለዎ ዝብሎ ዘይገብሩ ርእየ ኢልኪ እንድሕር እቲ ተቃዋሚ ኣካል ኣብ ኣጽሊእኒ እንድሕር በጺሕና፣ ስለምንታይ ኢና ንቃወም ነርና ከማን ኣብ ሕቶ ምልክት ዘእቱ እዩ። ምናልባት ድፍር ኢለ ክሓተኪ ርግኣቲ፣ ናብዚ ሰዓት እዚ፣ ካብዚ ትብልዮ ዘለኺ ተቃዋሚ ኣካል እቲ መንግስቲ ኤርትራ ዶ ሓይሽ ዋላ ከመይ እዩ እቲ ርእይቶ ናትኪ? ሕጂ እንታይ መሲልካ፣ ምናልባት ጌጋ መረዳእታ ከይትህብ። እወ። ኣነ ዓንተቦ ኣቐሚጠ እየ። ኣነ ክዛረብ ከለኹ ከም ኣተሃላልዋና ከም ህዝቢ እየ ዝዛረብ ዘለኹ። ተረዲእካኒ? ኣቲ ደንበ ተቃውሞ ኦፍ ኮርስ ኣለዉ። ኣነ ንባዕለይ እኮ ተቃዋሚት እየ። ወሳ ማለት እኮ ኣነ ንዓኽሲ ከም ደላይት ፍትሒ፣ ከም ተቃዋሚት፣ ከም ኣዳላዊት ሰላማዊ ሰልፍታት፣ ከማኺ ገይሩሲ ነዚ ስርዓት ተኸኽ ዘበሎ የለን፣ ብጽሑፍን ብወረቐትን ብእንዳ ኦፊሳትን ምኻድ ማለት እየ። ብትኽክል። ሕጂ ኣነ እንታይ እየ ዝብለካ ዘለኹ፣ ኣብዚኣ ክትሕዛ ዘለካ ነገር። ነቲ ኣሉታዊ ጎኒ ናይ ደንበ ተቃውሞ ክንነቕፎ ከለና፣ ንምንታይ ንተቃወምቲ ነቒፍኪ? ወይ ንምንታይ ጸረ ተቃወምቲ ትጽሕፊ ኣለኺ ይብሉኻ። ኣነ እኮ ምስ ህግደፍ፣ ንህግደፍ ክቃወሞ ከለኹ ውልቃዊ ጽልኢት ኣይኮነን ዘለኒ። ወይ ምስ ሰባት ኣይኮነን ባእሲ ዘለኒ። ምስ ሓሳብ እዩ ባእሲ ዘለኒ። ኣብ ደንበ ተቃውሞ ሃሉ፣ ኣብ ደንበ ገለ ሃሉ፣ ተረዲእካኒ? ንኤርትራ ዘየርብሕ ኣተሓሳስባታት እንድሕር ሃልዩ፣ ካብ ብህጂ ክቃወሞ። ካብ ብህጂ ተሪር ኣንጻሩ ጠጠው ክብል፣ ተረዲእካኒ? ብፍላይ ከዓኒ ሃገር ዘፍርስ ኣተሓሳስባታት። ምክንያቱ እንታይ እየ ዝብለካ ዘለኹ? ሕጂ ናበይ እዩ ዝኸይድ ዘሎ እቲ ኩነታት እንድሕር ርኢኻዮ፣ ኣውራጃ፣ ብሄር ገለ ንብል እምበር፣ እዚ እኮ ናይ ደንበ ተቃውሞ ኣተሓሳስባ እዩ ክትብሎ ከማን እኮ ሰክፍ እዩ። እዚ ካብ ናይ ጸላእቲ ዝመጸ ኣተሓሳስባ እዩ። ሃገር ኤርትራ ንኸይትህሉ፣ ንህዝቢ ኤርትራ ንምብትታን ዝግበር ስልቲ እዩ። ብሕጽር ዝበለ እዚ ናይ ወያነ ኣተሓሳስባ እዩ። ክነግረካ እየ። ኣብ 2007፣ 2008 ንሕና ኣይንፈልጦምን ኢና ወያነ፣ ኣነ ኢትዮጵያ ትበሃል ሃገር ከይደ ኣይፈልጥን እየ። ኣይንፈልጦምን ኢና ኣብቲ ውሽጢ ፖለቲካኦም ገለ። ግን እተን ውድባት ይኸዳ፣ ይበኣሳ፣ ናይ ብሄር ዛዕባ የምጽኣ፣ ብሄር ክሳብ ምግንጻል፣ ጸኒሖም ናይ መንእሰያት ይእከቡ። ሽዑ ነቶም መንእሰያት ንኣብነት ናይ ደብረ ዘይቲ ንበል ንኣብነት። መንእሰይ ኣብዚ ኤሮጳ ይእከብ ገለ ነይሩ። ኣብቲ መጀመርታ እናተበገሰ ከሎ ነቲ ናይ መንእሰይ ምጥርናፍ ክቆጽይዎ ስለ ዝደለዩ ወይ በቲ ናቶም ዝደልይዎ ናቶም ረብሓ ክቕለስ ስለ ዝደለይዎ በብውልቂ እናረኸቡ ኢቭን ዝተጠርነፉ ውዳቤታት እዮም ኣፍሪሶም ወያነ ሽዑ። ዝለኣኽዎም ከመን እዮም? እቶም ኤርትራውያን እዮም። ኣብ ደብረ ዘይቲ ውሪዶም እንታይ እዮም ገይሮሞም ነቶም መንእሰይ? እቲ ዝተኣከበ መንእሰይ በብውልቂ ስለ ዝመፀ፣ ተፀዋዊዑ ስለ ዝመፀ ኣይፋለጥን እዩ። ተረዲእካኒ? እወ። ኣብ ዓዱ ግን ስለ ዝፋለጥ፣ ኣብ ዘለዎ ሃገሩ ማለት እዩ። ኣብ ዘለዎ ሃገር፣ ኣብ ኣሜሪካ ዲሃልዩ፣ ኣብ ኤሮጳ ዲሃልዩ፣ ኣብ ስዊስ ዲሃልዩ፣ ኣብ ጀርመን ዲሃልዩ፣ በብዓዱ ስለ ዝፋለጥ፣ ኣብኡ ተጠርኒፉ፣ ሓሳቡ ኣብሲሉ፣ ስትራተጂ ውፂኡ፣ መኣዝኑ ፈሊጡ እንተዝኸይድ ዕዉት ምኾነ ነይሩ። እቲ ፀገም ግን ብግስ ክብል ከሎ ንሶም ክውንንዎ ስለ ዝደለዩ፣ ነቲ ኤርትራዊ ፋሕፋሕ ናይ ምባል ኣጀንዳ ስለ ዘለዎ፣ እንታይ ገይሮም ንደብረ ዘይቲ? መንእሰይ ከዓ ውዑይ ሓይሊ እዩ፣ ተረዲእካኒ? ንበገስ ንበገስ እንድሕር ኢለ ከም ኩሉ መንእሰይ ዓለም ማለት እዩ። ሕጂ ኤርትራዊ መንእሰይ ፍሉይ ባህሪ ክህልዎ ይክእል እዩ። መንእሰይ መንእሰይ ንኺድ እንድሕር ተባሂሉ ይኸይድ ማለት እዩ። ከይዶም እንታይ ኮይኖም? ኣብኡ ኣጀንዳታት ክህብዎም ፈቲኖም፣ ገሊኦም ተቃዊሞሞም፣ ገሊኦም ደጊፎሞም። ከም ናቶም ክኸደሎም ስለ ዘይክእል ኣብ ሚድያ ኣውሪዶም ብኣውራጃ ኣባሊዖሞም። ርግኣቲና፣ ርግኣቲና። ሶሪ ኣቋሪፀኪ ደኣ እምበር፣ ብዛዕባ ሃገር ምፍራስ እንድሕር ኮይኑ፣ ኣብዛ ሰዓት እዚኣ ህግደፍ ድዩ ሃገር ዘፍርስ ዘሎ ዋላ ተቃወምቲ ኣካል? ሕጂ ብክልተ ነገር ክትርእዮ ትኽእል ኢኻ። ህግደፍ ቀፃልነት ናይቲ ሃገር ውሕስነታት መንእሰይ ንብል። ኦኬ? እስከ ድገምለይ እዚኣ። ውሕስነት ሓንቲ ሃገር ቀፃልነት ወለዶታት እዩ፣ መንእሰይ እዩ። ተረዲእካኒ? ሕጂ ኦፍ ኮርስ ኣነ ኣብ ቆስል እዚኣ ነጥቢ እዚኣ ኣልዒለ። መንእሰይ ካብ ሃገሩ ይወፅእ ኣሎ፣ መንእሰይ ኣብ ሃገሩ ሕማቕ ኣሎ። ኦኬ? እዚ መንእሰይ እዚ ሃገሩ እናሓለወ ማሕበራዊ ህይወቱ ዝወሓሰሉ ቀፃልነት ዝህልዎ ክኸውን ክኽእል ኣለዎ። ምስ ደገ ዘሎ ኤርትራዊ ምእንቲ ርእሱ ንሃገሩ ውፉይ ተረዲእካ ዘሎ እቲ ደገ ዘሎ ሕብረተሰብ ምስቲ ውሽጢ ምስቲ መንግስቲ ፕሮጀክትስ ነዚ መንእሰይ እዚ ኣብ ሃገሩ ኮፍ ክብል ክወልድ ክዝምድ እውን ተቐፃልነት ክህልወና ምሽ ኣለካ። መንእሰይ ኤርትራስ ሃገሩ ጥራይ ከውሕዝ ዘይኮነ ንሱ እውን ህይወት ክህልዎ ቀፃልነት ንክህልዎ እቲ ሃገር ቀፃልነት ንክህልዋ ሓደ ነገር ክሕሰብ መፍትሒ ክመፅእ ኣለዎ ኢለ ምስ ኣቕረብኩ ነዚኣ መልሲ ክህቡኒ ስለ ዘይከኣሉ ተረዲእካኒ ኣነ እውን ሕማቅ ተሰሚዐኒ። ምክንያቱ ቅድሚ መኸዴና ተኣኺባ ንሱ እዩ ተረዲእካኒ ብዛዕባ ሃገር እዩ። ተመሳሳሊ ብደንበ ተቃውሞ እውን ነዚ ረብሓ እዚ ንሕና ከመይ ጌርና ሃገርና ነውሕስ፣ ሃገር ማለት እንታይ ማለት እዩ፣ እቲ ተሓሳስባ ናይ ሃገር ከመይ ክኸውን ኣለዎ፣ ከምቲ ዓንተወይ ዝብለካ ነበርኩ ሓደ ምእኩል ኤርትራዊ ተሓሳስባ ዘለዎ ነፍሲ ወከፍ ስደተኛ ፍታሕ ዝረኽበሉ ቀፃልነት ዝህልዎ ንሃገሩ ዝሓስበሉ ወዘተ። እዚታት ብክልቲኡ ወገን እዩ ዝፅፋዕ ዘሎ ረዲእካኒ። ሕጂ ንህግደፍ እንድሕር ከምኡ ኢለ ዝቃወሞ ኮይነ ተቃወምቲ ኢና እናበለ ረብሑ ዘይፈልጥ እንድሕር ኮይኑ ናይ ግድን እዩ ኣነ ከዓ ንዑ ክቃወሞ። ናብታ ናይ ወያነ ክምለሰክ ደልየ ርግኣት። ወያነ ክነግረካ ወያነ ናይ ወያነ ክንመፅእ እንድሕር ኮይንና ወያነ ሩይ ብሩይ ሕጂ ኣነ እዚ ስለምንታይ ወያነ ክሓልየልክ ፅበይ ኣለኺ እንድሕር እንታይ ስለ ዝኾኑ ንሳቶም ወያነ ከምዚ ገይሮም ክፍንጥሑና ከምዚ ገይሮም በዚታት ፈላልዮምና እዚኣ እያ ኩሉ ሻብ ዝሰምዓ ተረዲእኽኒ። ቀዳመይቲ ሕቶይ ስለምንታይ ናብኦም ከድካ ናምበር 1፣ ብሰንኪ መን ኢኻ ኣብ ኢድ ወያነ ወዲቕካ ናምበር 2። ከም ተወሳኺ ርግኣት ሓፍተይ እሳቶም ንዓና ክብትኑና እንድሕር ፍትኑ ኣለዉ ኮይኖም ንሕና ከም መንግስቲ ኤርትራ ክንደይ ፓርትታትን ክንደይ ገለን መስሪትና ፋሕ ከነብለሎም ኣይፈተናን ዲና? ስለዚ ሲ ኩሉስ ነናቱ ኢንተረስት ኣለዎ ተረዲእኽኒ። ስለዚ እዝን ወዲዝን ፀብፃብ እቲኻ ዓዲ ጓና ክጠቕመካ ከምዘይክእል መንግስቲ ካልእ ዓዲ ክጠቕመካ ከምዘይክእል እዚታት ኣብ ፀብፃብ እቲኻ ምሳኺ ኣለኹ ብዚ። ግን ብምሉእ እቲ ጌጋና መብዛሕትኡ ግዜ ዋላ እዚ ንሕና ዘይንሰኒ ንሕና ዘይንነፍዕ ንሕና ዘይነብል ኩሉ ሻብቲ ስታይ ናብ ወያነ ስለ ዝፅጋዕ እዚኣ ክብለኪ ኢለ ዘርእየሎም ኣይኮንኩን ዘለኹ። እወ ሕጂ ክነግረካ ወያነ ረብሖም እንዲዮም ዝሰርሑ ዘለዉ ተረዲእካኒ። ኩሉ ንረብሑ ይሰርሕ። ፅናሕ ሓንሳብ ወያነ ረብሓ እያ ትሰርሕ ዘላ። የድንቆም ከዓ ምክንያቱ ዝኾነ ይኹን ኣብ ፖለቲካ ረብሓ እዩ ዘንብረካ። ፖለቲካ ማለት ረብሓ እዩ። ወያነ ረብሖም ይሰርሑ ኣለዉ። ኣነ መጎተይ ምስ ወያነ ኣይኮነን። ወያነ ፀላኢትና ምኳና ጥራይ ክነግር ዝደሊ ንህዝበይ ተረዲእካኒ። ወያነ ፀላኢትና እዚ ብዙሕ ጭብጥታት ከምፀልካ ክእል እየ። ቪድዮ ተሰነየ ሰነዳት ካብ 90ታት ጀሚርካ በዓል መለስ ዜናዊ ምስ ናይ CIA ፖል ሄንስ ዝበሃል ኢንተርቪው ዝገበሮ ኤርትራ ካብ ኢትዮጵያ ክትግንፀል ድሌት ከም ዘይነበሮ ኣብዚ ሰዓት እዚ መለስ ዜናዊ ዝገበሮ ኢንተርቪው ኣሎ ተረዲእካኒ። ኣብ 90 እየ ዝብለካ ዘለኹ ቅድሚ ናፅነት ተረዲእካኒ። ስለዚ እዚ እንታይ እዮም ንምንታይ እዮም ከምኡ ዝብሉ ነይሮም ንረብሖኦም። ርግኣት ሓፍተይ ኣይትሓዝለይ ደኣ እምበር ተዘይተጋጌ ንሳቶም ደይኮኑን መጀመርያ ተቃውሞ ከምዘይብሎም ኤርትራ ነፃ ክትወፅእ ዝፈረሙ እምበር ሙሉእ ኢትዮጵያ ተገልቢጥዎም ደይነበረን ሕሊፍኩም ኤርትራ ካባና ትንፅልዋ ኣለኹም ኢሎም። ፅናሕ ክነግረካ ንሶም ዝብልዎ እንድዩ እሶም ዝነግሩና እዩ ሕጂ እሶም ዝነግሩካ ዝነግሩካ ፓርላማ ክዛረቡ ከለዉ ዝሰምዐ ነርክን። እቲ ፓርላማ ንባዕሉ መን እዩ ክነግረካ እቲ ፓርላማ ናይ ወያነ እቲ EPRDF ዝበሃል ስኒ መን እዮም እቶም ኣብኡ ዝነበሩ ሰባት ክነብሎም ድሕር ኮይና ቀንዲ ተቃወምቲ ናይ ህወሓት እኮ በዓል ቅንጅት በዓል ገለ እዮም ተረዲእካኒ። እቶም ኣብ EPRDF ዝነበሩ ባዕሎም ወያነ ዝሰንዕዎም ሰልፍታት ደኣ እምበር ካልእ ኣይኮኑን። ሕጂ ክነግረካ ኣነ ዝብል ዘለኹ ብጭብጥታት ሞገተ ዝዛረብ of course ወያነ ንሕና ደገፍቲ ናፅነት ኤርትራ ኢና ብሉካ ዝተግቡ ኣብ ባይታ ዝሰርሕዎ ነገራት ሕጂ ንኣብነት ራዮም ምሁራት ናይ ትግራይ ሰኒ day and night ብዛዕባ ኣግኣዝያን ንሰብኩ ብዛዕባ ቀይሕ ባሕርና ኣፎም መሊኦም ሰኒ ቀይሕ ባሕሪ ናይ ትግራይ እዮም ይብሉካ ኣለዉ። ወያነ ኣነ ፅቡቕ ብኣና ክሓስቡ ንዓና ፅቡቅ ክደልዩ ኣይክፅበን እየ never ever። ፅቡቅ እዚኣ ዶ ፈሊጥካ ሕጂ ኣነ ከዓ ዝብል ዘለኹ ወያነ ጥራሕ ዘይኮኑስ ዋላ ዘይወያነ ዋላ ኣምሓሪ ዋላ ሰብ ስምዒ፣ ካብ ዓድኻ ወፂኻ ናብ ካልእ እንድሕር ክትጥምት ጀሚርካ ከምዘይሰልጠኪ ክትፈልጢ ኣለኪ። ሕጂ እዚ እንታይ መሲልካ፣ ናይ ከምዚ ናይ ግዳይነት ባህሪ እንድዩ ክነግረካ። ኖ፣ ኣብ ካልእ ሃገር ስለ ዝኸድካ ፅልኢ ተሓወሳ ኮይና ትስምዓኒ ኣላ። ኣይኮነን፣ ፅልኢ ኣይኮነን እዚ። ምስ ኩሉ ቅሬታ። ዮናታን፣ ሓንሳብ ኣዛረብኒ። ዘይተዛረብካኒ፣ ኣነ ዝብል ዘለኹ እቲ ኤርትራዊ ስኒ ረብሕኡ ክፈልጥ ኣለዎ። ፀላእቱ ብግቡእ ከለሊ ኣለዎ። ፀላእቲ ዳ ኣለሊ እንዲ ዓቕሚ ጥራሕ እዩ። ኣየለለየን፣ ኣየለለየን። ክነግረካ ኣየለለየን ብጥራሽ። ብፍላይ እቲ ነጥፍ እየ ዝብል ዘሎ ክነግረካ ፀላኢ፣ ኦፍኮርስ ህዝቢ ኤርትራ ብሙሉእ ፀላኢ ይፈልጥ እዩ። ኣብ ውሽጢ ሃገሩ ውሽጣዊ ፖለቲካ ይፈልጥ፣ ናይ ደገ ፖለቲካ እንታይ ከይዳ ኣሎ ከዓ ፈልጥ። ደንበ ተቃውሞ ነዚ ፈላልዩ ክርኢ ዘይከኣለ፣ ተረዲእካኒ? ኩሉ እዩ ተሓዋዊስዎ። ፅልኢ ናይ ኢሳያስ ምስ ወያነ ይፀግዖ። ወያነ ተርብሖ ድያ ትዕንዎ ድያ ዘላ ግን ኣይግምትን እዩ ዘሎ፣ ኣይግምግምን እዩ ዘሎ። ማዕረ ክንደይ ወዲቑ ኣሎ ማለት እዩ እዚ ህዝቢ እዚ? ናይ ብሓቂ ሲሪየስሊ ኖ፣ እንድሕር ብማራ ፅልኢ ናይ ኢሳያስ ከፊል እዩ፣ ከፊል እዩ ህዝቢ ትበል። ህዝብና ትዕግስቲ ገይሩ ነገራት ይመዝን ኣሎ ክነግረካ። እቲ ሳይለንት ማጆሪቲ ኢለካ እየ። ሓደ መዓልቲ ተርን ኦቨር ክገብሮ ክእል እዩ። ዝተሓሳስባታት ንሪኦ ዘለና ተርን ኦቨር ክገብሮ ተስፋ ኣለና። ኣነ ክነግረካ ስቕ ኢሉ ዘሎ ንምንታይ ስቕ ኢሉ እውን ክንፍትሾ ክንግምግሞ ዘለና ጉዳይ እዩ። ተረዲእካ? ኣብቲ የለ ኣብቲ የለ ንምንታይ ስቕታ መሪፁ? በለፀኛ ክመስለና ክእል ይኸውን፣ ግን ኩሉ ግዜ ከምኡ ኢና ንገልፆ ንሕና ካብ ተቃወምቲ። ስቕታ ስኒ እቲ ቀንዲ ሃሲና ዘሎ እዩ ንብሎ። እዚ ስቕ ኢሉ ዘሎ ህዝቢ እንታይ ኢሉ ክዛረብ ሓንሳብ ኣወዳእኒ ዮናታን፣ ኣወዳእኒ ዮናታን፣ ሓሳበይ ክገልፅ እሞኒ ሽዑ እቲ ካብ ምንቲ ርጡብ ኮይኑ ምንቲ ክመፅእ። እቲ ንሕና ኣክንዲ ኖ እቲ ጌጋ ምባል ንሕና እውን ንጋገ ከይንህሉ ነብስና ክንግምግም ኣለና። ጃስት ተቃወምቲ ስለተባህለ ሽምና ወይ ፍትሒ ፍትሒ ስለ ዘዳመፅና ናይ ፍትሒ ስራሕ ዲና ንሰርሕ ዘለና? እቲ መትከላትና፣ እቲ ንኸዶ ካይዳ ረብሓታትና ዝዕቅብ ድዩ ኢልና ነብስና ክንፍትሽ ክንክእል ኣለና። ንምንታይ ህዝቢ ይጥርነፍ፣ ህዝቢ ይብተን? ኣብነት ክበካ እየ። ይኣክል ይኣክልሰ ኢሳያስ እዚ ንሕናን ህዝቢ ኢትዮጵያን ሓደ ኢና ገለ ኢሉ ምስ ኣበለስ ህዝቢ ኤርትራ ልቡ እዩ መሊቑ። ተረዲካኒ? ኩሉ ከዓ ኣብቲ ናይ ይኣክል ኣቢሉ ኣዕቂሉ። ንምንታይ? ሃገሩ ንኸይትሽየጦ ስለ ዝፈርሐ። ተመሊሶም እቶም ይኣክል ከዓኒ እንታይ ገይሮም? ሰራዊት ወያነስ ንኤርትራ ክኣቱ። ሰራዊት ከለካ ሰራዊት ወያነ እንታይ፣ ብሰራዊት ወያነ እንታይ ፍታሕ ደሊኻ? ንሰራዊት ኤርትራ ከተእምን ግዴታ ዘለካ ንስኻ ኤርትራዊ እንድሕር ኮንካ። ኦኬ። መን እዩ ከምኡ ኢሉ? ናይ ይኣክል ወፂኦም ከምኡ ኢሎም። ኦኬ፣ ብዙሓት። ኣይሰማዕኳን እዚኣ። ኦኬ። እወ፣ ሕጂ እወ፣ ኣንሕና ኣብቲ ሚድያ ስለ ዘለና ዮኒ፣ ምናልባት ንስኻ ጫፋት ሒዝካ ክስታይ ተብል ትኸውን። ንሕና ግን ኣብ ውሽጡ ነርና፣ ኣብ ውሽጢ ይኣክል። ሕጂ ንኣብነት ንሕና ንሕጊ ኢና ንቃለስ ዘለና። ኣብ ሃገርና ግዛእቲ ሕጊ ክህሉ፣ ክንዲ ግዛእቲ ሰብ ግዛእቲ ሕጊ ክህሉ ኢና ንደሊ ምሽ ንብል። እወ። ኣብዚ ውዳቤታት ካብ ተዓዘብክዎ ነገር እንድሕር ሃልዩ፣ መብዛሕትኡ ዝውደብ ሕጉ ዘየኽብር እዩ። እሱ ዝነደፎ፣ እሱ ባዕሉ ዘፅድቆ፣ ብጉባኤ ዘፅድቆ ሕግታት፣ ሕግታቱ ኣፍሪሱ ካልእ ነገራት ዝገብር እዩ። ብውሽጢ ውሽጢ ውዲታት፣ ጉጅለታት እናፈጠረ ነቲ ዘፅድቆ ሕጊ ኣፍሪሱ ካልእ ነገር ይሰርሕ። ስለዚ ነብስና ንፈትሽ እየ ዝብል ዘለኹ እኮ። ኣነ ሕጂ ንወያነ ብሌም ክገብር ስለ ዝደለኹ ገለ ኣይኮነን። እቲ ቃወሚ ለውጢ ከምፅእ ደሊ እየ ዝብል ሓይሊ እንታይ ዓይነት ለውጢ እዩ ከምፅእ ዝደሊ? ረብሑ ድዩ ዝዕቅብ ዘሎ? እዚ ዝኸዶ ዘሎ ጉዕዞ ረብሑ ድዩ ኣይኮነን? ኣብ ፍትሒ ተሓቢእካ ኣጋዝያ እንድሕር ተብል ኮንካ ሃገር ተፍርስ ኣለኻ። ተረዲእካኒ? ኣብ ፍትሒ ተሓቢእካ ኣስላማይ ክስታናይ እንድሕር ትብል ኣለኻ፣ ነቲ ፖለቲካ ናይ ኤርትራ ብመስዋእትን ክስታይን ዘምፀናይ ሃገር ናብ ኣርባዓታት ኢኻ ትመልሰኒ ዘለኻ። ኣብነት ሕጂ ሰኒ ሬድዮ ኤረና ዘምፃኹሞ ጋሻ ነይሩ። I don't know፣ ካብ ውሽጢ ኤርትራ ድዩ ይኹን ኣይኹን ኣይፈልጥን። ተረዲእካኒ? ኤረና ትበሃል ሬድዮ እንድሕር ሃልያ ኮይና ንረብሓ ኤርትራ ዘንፀባርቕ እንታይ ሽሙ ከተምፅእ እየ ዘምፅእ? ሓደ ቀጨውጨው ዝበሎ ክስታይ ኣምፂኹም ሰኒ፣ ማለት ሰኒ ነቲ ህዝቢ ዘየማእዝን ኣተሓሳስባታት ኣብ ሚድያታት ክመፅእ ኣይግብን እዩ። ሓላፍነት ክስማዓና ኣለዎ ኣብ ልዕሊ ሃገርናን ዜጋታትናን ማለት እዩ። እንታይ እዩ ደስ ዘይበለክ ርግኣት? ዋላ እውን እቲ ህዝቢ፣ ሶሪ፣ እቲ ኣምፂኻ ነበርካ ጋሻ ኣብዚ ቀረባ ግዜ ናይ ጋዝያን ኣተሓሳስባ ዘለዎ እዩ። ተረዲእካኒ? ንሕና ግን ኣብዛ ሰዓት እዚኣ ከም ዜጋታት ፍትሒ ክህሉ፣ እሱራትና ክፍትሑ፣ ስርዓተ ሕጊ ክህሉ፣ ካብዚ ወፃኢ ሕቶ የብልና። ተረዲእካኒ? ንሕና መስዋእቲ ከፊልና፣ ድፋጫ ነሰቲና፣ 30 ዓመት ተቃሊስና ዝተኸልና ሃገር ኣላትና። ሃገር ኣላ። ልኡላዊት ሃገር ኣላ። ነዚ ዘፍርስ ኣተሓሳስባታት ናይ ፀላእቲ ብስልካ ድዩ ኣትዩ፣ ሳኪት ብነብሰ ግዳይነት ዝመፀ ኣተሓሳስባታት ክኸውን ከሎ ክኸውን ይኽእል እዩ። እዚ ግን ክእንገድ ኣይግብኦን እዩ። ሚድያታት ዘማእዝና ስኒ እተን ሚድያታት ስኒ ንህዝቢ ንሕብረተሰብ ኣንተቦይ ዝበልኮ እዩ። እተን ቀለስቲ ባእታታት ክኾና ዝኽእላ ባእታታት ክኾኑ ዝግብኦም እንተ ሰባት ድዮም እንተ ትካላት ድዮም እሶም ስኒ እንታይ ይዝረብ ኣሎ እንታይ ማለት ስኒ ሕብረተሰብ ክትቅልስ ሓላፍነት ክስማዓካ ኣብ ሕብረተሰብ ኣለዎ። እዚ እዩ እቲ መጎተ ናተይ። ምስዚ ዘባእሰኒ ዘሎ ከዓኒ ዋላ ምስ ምሁራት ኤርትራውያን እየ ዝብለካ ዘለኹ። ተረዲእካኒ? እወ። ምስቶም ምሁራት ኤርትራውያን ተኣኪብና ምሁራት ኢና ገለ ዝብሉ ነቲ ኤርትራዊ ረብሓ ዘይዕቅብ ኣካይዳታት ስለ ዝኸዱ እዚ ቀጨውጨው የብለኒ ኣሎ። እዚ ክእረም ክኽእል ኣለዎ። ሕጂ ብኣጋ ክእረም ክኽእል ኣለዎ። ኣነ ኤርትራ ጸልዋ ገለ መለ ኣይኮንኩን ዝብል ዘለኹ። እወ። ሎሚ ትሰርሖም ሕጂ እንታይ እዩ ውሕጅ ከይመጸስ መገዲ ውሕጅ ጽረግ ዝበሃል ነገር ኣሎ። ብሂል ናይ ኣቦታትና ማለት እዩ ለባማት ዝብልዎ። ሕጂ ንተኽሎም ነገራት ጽባሕ ንግሆ ንዓና ተመሊሶም እዮም ክጸፍዑና። ስለዚ ኣካይዳና ዝግ ንበል ንስከን ኣካይዳና ንገምግም። ጽቡቕ ኣለና ዶ የለና? እዚኣ ኣገዳሲት እያ። ደንበ ተቃውሞኻ እዚ ኩሉ ጉዕዞ ዝኸዶ ነበረ ኣይገምገሞን። ስለ ዝኾነ ስለዘይግምግም እዩ ከዓኒ ተመሳሳሊ ጌጋታት ዝገብር። ተመሳሳሊ። እወ። ካብ 2007 እዚ ኪዳን ዶ ገለ ተባሂሉ ኢትዮጵያ ዝከብሉ ዝነበሩ ስጋዕ ሕጂ ንሳ እታ ጌጋ ተኸይድ ዘላ። እዛ ይኣክል ትበሃል ትካል ካብ ኢድ ወያነ ክነውፅኣ ብዙሕ ኢና ፅዒርና ክነግረካ። ኣብ ውሽጢ እየ ነይረ ኣነ። ዋጋ ግዜ ከፊለሉ እየ። ንእሽቶ ጉጅለ ነዛ ኩላ ክስታይ በኪላታ። ከምዚ ሰማዕኪ ዘለኹ ርጋቲና ካብዚ ተቃዋሚ ኣካል ተስፋ ከም ዝቆረፅኪ ዝርዳእኒ ዘሎ ሓቀይ? ኣነ ክነግረካ ስታይ እንድዩ ኣነ ኣብ ጉጅለታት ኣይኣምንን እየ ኢለካ። That's why እውን ዘይውደብ ነይረ። ኣብ ጉጅለ ኣይኣምንን እየ። ኣነ ህዝቢ እየ ዝኣምን። ረዲእካኒ? ዝበዝሐ ህዝቢ ኣብዚ ዕንክሊል እዚ የለን። ህዝቢ ኤርትራ ንመሰሉ ጠጠው ከም ዝብል ርግፀኛ እየ። ተረዲእካ? መኣስ ብዘይገድስ ካብዚ ወፃኢ ካብ መሰልካ ካብ ክብሪ ሃገርካ ወፃኢ ዝኽየድ ኣካይዳ ግን እብለካ ኣለኹ። ንዓይ ክድዓት እዩ ክነግረካ። ነቲ ዝተገብረ መስዋእቲ ብዙሕ እኮ ሰሚዕና። ፀረ ሰውራ ኤርትራ፣ ፀረ መስዋእቲ፣ ፀረ ተጋደልቲ፣ ፀረ እዚ እንታይ እዩ ከርብሖ ንህዝቢ ኤርትራ? ችግሩ ፈትሓሉ ንገረኒ። ንስውኣት ፀሪፍካ ተምፅኦ ክብርን ፅቡቕ ነገርን ዘሎ ኮይኑ ኣይስማዓንን። ናተይ ኣይኮነን እቲ ቀንዲ ሕቶ ናተይ ናባኺ ርግኣቲና። ከምዚ ዝሰማዓኪ ዘለኹ እቲ ቀንዲ ጠንቂ ንህዝቢ ኤርትራ ኣብ ሽግር ኣውዲቕዎ ዘሎ እዚ ተቃዋሚ ኣካል ናብ ወያነ ዘንቢሉ፣ ናብ ኣውራጃ ዘንቢሉ፣ ናብ ውድባት ዘንቢሉ እዩ ክትብልኒ ዘለኺ። ምእንቲ ሕፅር ኣቢልና ክትነፅረለይ። እወ ሽግርና ክንናዋሕ፣ ሽግርና ንክናዋሕ እቲ ደንበ ተቃውሞ ዝዓበየ ኢድ ኣለዎ ብለካ ኣለኹ። በል ሓንቲ ፅብቕቲ ነገር ናይቲ ኣብ ኤርትራ ዘሎ መንግስቲ ንገርኒ። ፅቡቕ ናቱ ደኣ እሞ ንቃወሞ እኮ ኣለና። ተረዲእካኒ? እዎ ክንድዛ ነዞም ተቃወምቲ ርብዒ ናታ ጌርኪ ተትቃወምዮ ነዚ ስርዓት እዚ ብጣዕሚ። ኣነ እንደ ተቃዊመዮ፣ ኣነ እኮ ቅድሚ ማንም ተቃዊመዮ። ተረዲእካኒ? ኣብዚ ደንበ ተቃውሞ ብስም ተቃውሞ ግን ናይ ፀላእቲ ኣጀንዳ ድሕር ሒዙ መፅእ ኣሎ እቲ ደንበ ተቃውሞ ንሱ እዩ ንዓይ ቀንዲ ፀላኢ። ተረዲእካኒ? ምስ ህግደፍ ናይ ሕግን ምልክን ፍልልይ እዩ ዘለኒ። ህግደፍ ግን ሃገር ሸይጥ የለን። ደንበ ተቃውሞ ግን ግሩይ ተረዲእካኒ? ሰራዊት ወያነ ክኣቱ ኣለዎ። ስማዕ ነግረካ ናብ ህዝበይ ሰብ መሳይል ተኩስ ዝብል ደንበ ተቃውሞ እዩ ዘለና። መራሕቲ ይኣክል እዮም ከምኡ ኢሎም ክነግረካ። ሕጂ ንህዝቢ ቃለስ እናበልካ ንናይ ሃገራዊ ረብሓይ ናይ ሃገረይ ረብሓ ቃለስ ኣለኹ እናበልካ ህዝብኻ ብመሳይል ከተጨፍጭፍ እንድሕር ደሊኻ ንህግደፍ ክትረክብ ሰብ ህዝብኻ መሳይል ክድርበዮ እንድሕር ትሓልም ኮንካ እምሮኻ ጥዑይ የለን ማለት እዩ። إذاعة إرينا، صوت مستقل لإريتريا. ኣብዚ ሰዓት እዚ ትርእዮ ኣለኺ ንሕና fully involve ኮይና ኣብ ናይ ኢትዮጵያ ኩናት ንሳተፍ ኣለና። መቸም ትርእዮ ኣለኺ ኢለ እየ ዝኣምን። እዚ ሚሳይላት ምድርባይ ድዩ ዋላ ኣቲኻ ኣብኡ ኩሉ ምፍራስ፣ ከመይ ትርእዮ ኣለኺ? ኣብ ጎኒ ኢትዮጵያ ኣብ ጎኒ ኣብይ ኮይና ናብ ትግራይ ምጭፍጫፍ ከመይ ትርእዮ? ቅኑዕ ድዩ እዚ? ንምንታይ ኤርትራ ኢንቮልቭድ ኮይና ዲኻ ትብለን ዘለኻ? ሕጂ ጨፍጪፋ ገለመለ ትብሎ ዘለኻ ሰኒ፣ ከምዚ ንስኻ እውን ነቲ በዓል ኣሉላ ገለ ዝሰርሕዎ ድራማታት ናይ ጆኖሳይድ ገለ ትድግፎ ኮካ ኮይና ትስማዓኒ ዘለኻ። ኦኬ? ርግኣቲና። እዎ። Who is ኣሉላ? ደሓን እሱ ክነግረካ እንታይ ድዩ መሲልካ? ከመይ ድያ ኮይና? እዎ። እንታ ኣንተበይ ዝብለካ ነበርኩ እያ። እቶም ቫይረስ ናይዚ ኣንጻር ሕብረተሰብና ኣንጻር ሃገርና ዝኾኑ ካድራት ወያነ ሓሙሽተ ሰባት ይሕዙ ምሽ? እዎ። እዞም ሓሙሽተ 50 ገለ ቫይረስ፣ ከምዚ ቫይረስ እዮም ዝለኽፉኻ፣ ተረዲካኒ? ሕጂ ካበይ መፅያ እታ ዘረባ ከየፅንዐ እቲ ሰብ ስለ ዘብልኣ፣ ተረዲካኒ? ሕጂ ከምዚ ንስኻ ትብል ዘለኻ መን ኣሎ ዘለኻ ኣይትፈልጦን ትኾንኻ፣ ግን እታ ጆኖሳይድ ግን ተላቢስካ ኣለኻ። ኖ፣ ኖ፣ ዜና ስለ ዜና እከታተል እንዴ፣ ዜና ናይ ኢንተርናሽናል ኒውስ ይከታተል፣ ዋላ ናይ ውድብ ሕቡራት ሃገራት ከማን ዘውፅኦ ጠዋሊ ብዘይ ሰሓቦ ጉተቶ ሰራዊት ናይ ኤርትራ ክወፅእ ኣለዎ፣ ብዙሕ ዳመጅ እዩ ኣብ ኖርዘርን ድዩ ሳውዘርን ድዩ ናብ ትግራይ ምዃኖም ዘውርድ ዘሎ ጠጠው ኣቢሉ ክወፅእ ኣለዎ ዝብል ሕጊ መፅእ ኣሎ። ተረዲእኪ? ግደፍ እዩ ሕጂ ንዓይ ኣሉላ ኣይኮነ ዋላ ጌታቸው ኣይኮነ ከምኡ ኢልኒ። ኖርማል ኒውስ እየ ዝርኢ ዘለኹ። ካበይ ደኣ መፅኡ እዚ? እወ፣ እሞ ንሶም ከ ካብ ኣሉላ መን ፍሉያት ገይርዎ? ንሶም እውን እኮ ረብሖም ኣማእኪሎም እዮም ዝዛረቡ። ተረዲእካኒ? እንድሕር እዚ ሽግር እዚ ብፍላይ ምስ ኤሊት ትግራይ ዝፀንሐ ፀገማት ናይ ኤርትራ ክፍታሕ እንድሕር ዝደልይዎ ነይሮም፣ ተረዲእካኒ? ኣብ ሕጂ ሰራዊት ኤርትራ ይውፃእ ገለ ዘይኮነ፣ እቲ ናይ ዶብ ጉዳይ መዕልቦ ክግበሮ ወያነ ብስልጣን ኮላ ፀቕጢ እዮም ክገብሩ ዝግብኦም። ተረዲእካኒ? እወ። ምናልባት ውሽጣዊ ፖለቲካና ከማን ምተፈትሐ ነይሩ። ህዝቢ ኤርትራ ክዳኸም ግን ላዕላይ ኢድ ዝነበረን ንባዕለን ንሰን እየን። ምክንያቱ ኣብ ሕጊ ዝበፅሐ ጉዳይ መዕልቦ ክግበሮ ክፅቀጥ ጥራይ ነይሩ። ፀቕጥስ ኣብ ወያነ ክመፅእ ነይርዎ። እዚ ግን ኣይተገብረን። እዚ ንምንታይ እዩ? ምክንያቱ ኢደ ባይዛ ናቶም ስለ ዝኾነት ወያነ። ስለዚ ኣሉላ ዝሃቦም ክስታይ ንሶም እውን ስለ ዝደገምዎ ንዓይ ብዙሕ ኣይብለኒ። ኣነ ናተይ ሓቅታት ጭብጥታት ክእክብ ዝፍትን። ተረዲእካኒ? እወ። ነፍሲ ወከፍ ዜጋ ከዓ ንክነግረካ፣ ዮናታን ንስኻ ኤርትራዊ እንዲኻ? ኤርትራዊ እየ ኢልካ ትኣምን ምሽ? ዝኾነት ሓበሬታ ቅድሚ ምምፃእ ሓበሬታ ረኺበ ኢልካ ስኢልካ ትጎስማን ኢኻ። ኖ። እዛ ሓበሬታ እዚኣ ናይ መን እያ? መን ኣምፂዋ? ካበይ መፅያ? እንታይ ዕላማ ኣለዋ? ሓቅነት ኣለዋ ድዩ የብላን ድዩ? ኣፃሪኻ ኢኻ ተብላ። እወ። እቲ ፀገም ኮይኑ ዘሎ ኣብዚ ደንበ ተቃውሞ ድዩ ዋላ ኣብዚ ኤርትራዊ ንበል፣ መዓት ሓበሬታ ክዝርግሑ ውዕሉ ክነግረካ። ብከላይ ንሕብረተሰብ ኢኻ ትብክል። እዚ ኢኻ ዝብል ዘለኹ። ሓላፍነት ክስማዓና ኣለዎ ሕብረተሰብና። ቁኑዕ ሓበሬታ ከነቐልቦ፣ ሃገራዊ ኣተሓሳስባ ዓቢ፣ መሰሉ ንመሰሉ ክቃለስ፣ ንሕጊ ክቃለስ፣ እቲ ርጡብ ዝኾኑ ኣጀንዳታት ክኸስብ እቲ ሕብረተሰብና ኣብዚ ተዋስኦ። ዜና ረኺብና ኢልካ ስኢልካ እንድሕር ተብሎ ኮንካ ዘይተፃረየ ዜና ወይ ድማ በካሊ ዜና ኣብ ልዕሊ ህዝብኻ ሓላፍነት የብልካን ማለት እዩ። ንዓይ ከምኡ እዩ ዝርዳእ። እዞም ኩለን ሃገራት ትርእየን ንረብሐን እየን ዝቃለሳ። ንሕና ከዓ ንረብሓና ንቃለስ። እዚ እየ ዝብል ዘለኹ። እንታይ ረብሓና? እንታይ ረብሓና ርግኣት ሓፍቲ? ኣበይ? ንሕና ከዓ ንረብሓና ንቃለስ ኢልክሞስ፣ እስከ እቲ ረብሓና ንገርኒ። ረብሓና ዝብለካ ዘለኹ ዜና ረኺበ ኢልና ስኒ ነቲ ዜና ከም ዘለዎ ይንውሰዶ እየ ዝብለካ ዘለኹ። ተረዲእካኒ? ኦኬ፣ ኦኬ። ፀረ ረብሓና እውን ክኸውን ስለ ዝኽእል መጀመርታ ንግምግሞ፣ ጭብጥታት ሓቅታት ነብል። ተረዲእካኒ? ድሕሪ ኣይኮነን ግን ዝመፀ ዜና ከም ዘለዎ እንድሕር ንቕለቦ ኮይንና ፀረ ረብሓና ክኸውን ይኽእል እዩ ይብለካ ኣለኹ። ምክንያቱ ሎሚ ናፃ ሜድያ እውን ዝበሃል የለን ክነግረካ ግደ ሓቂ። ኩላ ረብሓታት፣ ኣጀንዳታት፣ ገለመለ፣ ሎቢን ገለ እሱ እዩ እቲ ሓቂ፣ እቲ ክውንነት። ካብቲ ሓቂ ክንሃድም ኣይንፍትን። This is fact። ኣብ ዓለም ዘሎ ፋክት እዩ። ናፃ ሜድያ። ሕጂ ብዙሕ ግዜ ኣብዚ ናይ ኤርትራውያን ካኒ ናፃ ሜድያ ክንከውን ተባሂሉ ብዙሕ ፀረ ረብሓ ህዝብኻን ረብሓ ሃገርካን ዝኽየድ ኣካይዳ። እዚ ሓደ ካብቲ ንዓኻ ዝቃወመካ ዘለኹ ማለት እዚ መጠረሻ ዘምፃእካዮ ሰብ ከምኡታት ኣየድልን እዩ። ተረዲእካኒ? ርግኣት ሓፍቲ፣ እንታይ እስከ ናታ እስከ እንተዘይኮነ እታ ኤረና ትብል ኣውርድዋ፣ ሽዑ ናፃ ዲኹም ክትኮኑ ዋላ ገለ፣ እታ ኤረና ትብል ሽዑ ኣውፅዋ። ፀገምኩም ስራ ዶ ኤረና እዩ ዋላ እንታይ? ክኸውን እዩ፣ ንዓኹም እውን ክጅምረኩም እየ። ከማያ። ኦኬ። ከም ሰብ ፈትወካ እየ ግን ጃስት ክንተኣራረም ስለ ዘለና ከምዚ ሕጂ ንስኻ ሕጂ እውን ተቃወምቲ ትሮፖ ተጥቅዕ ኣለኽ ገለ ትብለኒ ኣለኻ ምሽ? ንምንታይ ኣነ ከዓ ልካ ከምኡ ማለት እዩ። ስለምንታይ ከምኡ ብለኪ ኣለኹ ይርዳእኪ ደሎ? ሓደ መምህርካ ሓደ ተደመሮ ሓደ ክልተ እዩ ክብለካ ፀኒሑ፣ ዳሓር እንደገና ሓደ ተደመሮ ሓደ ሰለስተ ኢሉ ክምህር ክሰምዖ ከለኻ ወይ ክዛረብ ክሰምዖ ከለኻ፣ ወይ እቲ ማትስ ተቐይሩ ኣሎ ወይ እቲ መምህር ልክዕ ኣይዛረብን ዘሎ። ሓዲአን መረፂ። ኣነ ንዓኺ ክፈልጠኪ ከለኹ ርግኣት ሓፍተይ፣ ከምቲ መጀመርያ ዝጠቐስኩልኪ፣ by any means ነዚ ዝተወፅዐ ህዝቢ ኣብ ጎኑ ጠጠው ክትብሊ ደኣ እምበር፣ ከምዚ ባዕሉ ንባዕሉ ሕማቕ ስለ ዝኾነ፣ ናይ ኣውራጃ ስለ ዝኾነ፣ ናይ ከምዚ ስለ ዝኾነ፣ ወያነ ስለ ዝኾነ ጥራሕ ከምዚ ንሃገር ዘይጠቅም ኢልኪ ከተብልዮ ከለኺ ብጣዕሚ ኢኺ ገሪምክኒ ዘለኺ፣ to be honest። ኦኬ፣ ሕጂ ክነግረካ ዶ? እዚ ሕጂ እቲ ሽግር ኣብ ፖለቲካ ሓደ ተደመሮ ሓደ ሎጂክ ኣይሰርሕን እዩ። ሎጂክ እንተዝኸውን ነይሩ ፖለቲካ፣ ረዴካኒ፣ ኣብ ታሪክ ደቂ ሰባት the same ጌጋ ኣይተደግመን። ሕጂ ኣብ ፖለቲካ ትጭብጦም ነገራት ኣሎ። ከምቲ ዓንተበይ ዝበልኩ ንሕና መሰረታውያን ዝኾኑ ሕቶታት ኣለውና። ካብኡ ንላዕሊ ዘይንቆፃፀሮም ኩነታት እውን ኣለዉ። ዞባዊ ፖለቲካ፣ ዓለማዊ ፖለቲካ ወዘተ ዝበሃሉ። ሕጂ እዚ ይተሓዋወሰና ዘሎ፣ ተረዲካኒ? እቲ ውሽጣዊ ሕቶታትና ከም ዘለዎ ክኸይድ ኣለዎ። ሕጂ እውን ዝማታኣሉ ነገር ኣይኮነን፣ ተረዲካኒ? እቲ ውሽጣዊ ፖለቲካና ምስቲ ዞባዊ ፖለቲካና ክንሓውሶ እንድሕር ጀሚርና ግን ፀረ ረብሓና እውን ክንከውን ኢና ንሕና እየ ዝብለካ ዘለኹ፣ ተሒዝካኒ? እወ፣ ግን ኖ፣ ኖ፣ ኖ። ሕጂ ህግደፍ ስለ ዝፀላና እብለካ ኣለኹ። ህግደፍ ስለ ዝፀላና ምስ ፀላእቲ ንውግንን ኢና። ወያነ ቀንዲ ፀላኢት ህላዌ ሃገር ኤርትራ፣ ፍተዋ ፅልኣያ ማለት እዩ። እዚ ብመርትዖታት ብጭብጥታት ኣምፅአ ክዛረበካ ክእል እየ። ዝገርመክስ I'm really not interested ኣብ ወያነ ዋላ እዚኦም ፈተውትና እዮም ኣይበልኩኹን። Honestly ኣነ ወያነ ፈተውትና እዮም ኣይበልኩኹን። ወያነ ካብቶም ኣብ ሕማቕ ግዜ ንህዝቢ ኤርትራ ኣኪቦም 90,000 ዝኸውን ንዓዱ ዝሰደዱ ብዘይ ንብረቱ፣ ተረዲእክኒ? እዚ ፅቡቅ ግብሪ ኣይኮነን። ምሳኺ ኣለኹ ብለኪ ኣለኹ። ብሙሉእ ሽግር ናይ ህዝቢ ኤርትራ ኣብዚ ወዲቕዎ ዘሎ፣ ሰብ ዘይብላ ዓዲ ተሪፋ ዘላ፣ ተረዲእኪ? ቆልዓ ሰበይቲ ዝግፈፍሉ ዘለዉ፣ ገዛውቲ ዝዕሸገሉ ዘሎ፣ ወያነ ኢልኪ ክትዛረቢ ከለኺ ከማንስ ብጣዕሚ እያ ትገርመኒ። ክንብል ኣለና፣ ክንብል ኣለና። ንምንታይ መሲልካ ዮኒ? ርግኣት ሓፍተይ፣ እንዳ ወያነ ከይድና ንታኮስ ዘለና ንሕና፣ ተረዲእክኒ? ንሶም ኣብዛ ሰዓት እዚኣ ዶብና ጥሒሶም ኣይመፁን። ንሕና ኢና ኣብ ዓዶም ኣቲና ዘድልየናን ዘየድልየና ንገብር ዘለና። ኣብ ዘየድልየና ስታይ ተተኺልና ንሰርሕ ዘለና። ብጣዕሚ ከሕፍረና ዝግብኦ ማለት እዩ። ፅባሕ ንጎ ዘሕተና እዩ እዚ። ዘየፋቕር ኢና ንገብር ዘለና። ብዘየገድስ ምስ መን። ዋላ ሶማሊያ ኣቲና ነርና ተንኸውን ከምኡ፣ ዋላ ጅቡቲ ኣቲና ነርና ተንኸውን ከምኡ። ወያነ ስለ ዝኾኑ ይኮንኩ ዝብለክ ዘለኹ፣ ናብኦም ኣቲና ስለ ዘለና ኣብዛ ሰዓት እዚኣ እያ። ስለዚ ሲ እንታይ ዳ እዩ እሞ እቲ ውፅኢታ እንትርጋት? ሕጂ ከነግረካ፣ ሕጂ ንሕና ስለ ኣቲና ስለ ዘለና፣ እዚ ኣብ ሳቤን ጠንቂ ትዛረብ የለኻ ንስኻ። ጠንቂ ናይዚ ኩሉ ብለካ ኣለኹ። እወ። ወያነ እውን ኮታት እያ ሓሲባ ነይራ ንኤርትራ። ሰንዓፈ ተታሒዙ ዓዲ ቀይሕ ሒዝናዮ እኮ ይበሃል ነይሩ። ሽዑ ዳ እንታይ ኮንኩም ዘይተዛረብኩም? እዞም ብፍላይ ሕጂ ኣብ ትግራይ ኣትዩ ሰራዊትና እንታይ ደኣ ሓዊ ገዛና ክመፅእ ክንፅበ ኣለና? ህዝብና ብሓዊ ክልብለብ ክንፅበ ኣለና፣ ብሓዊ ወያነ? እሱ እኮ እዩ ነይሩ እቲ መደብ ናይ ወያነ። ኣብ መደቦም ከምኡ ስለ ዝነበረ ኢና ሕጂ ኣቲና። ክነግረካ፣ ሕጂ መጎተ እንድዩ ክነግረካ። ወያነ ኲናት ክትእውጅ ኮላ ንምንታይ ዘይኮነንኩማ? ኲናት ደው ኣብልዮ ዘይበልኩማ? መን እሞ ንዓ ሳፖርት ገይርዋ? ክነግረካ፣ ንስኻ እኮ ወካሊ ኮንካ ኢኻ ትዛረበን ዘለኻ ናይ ደንበ ተቃውሞ። ተረዲእካኒ? ኣብዛ ሰዓት እዚኣ ወካሊ ደንበ ተቃውሞ ኮንካ ኢኻ ትዛረበን ዘለኻ። ኦኬ? ኣብቲ ደንበ ተቃውሞ ዝረኣኽዎ ኢኻ ኣነ ዝዛረብ ዘለኹ። ኦኬ። ነታ ኲናት ዘቀስቀሰት ወያነ ንዓ ደጊፉ እዩ ወፂኡ። ኲናት እንድሕር ዘይደሊኻ ነታ ቀንዲ ጠንቂ ናይዚ ኲናት ዝኾነት ሓይሊ ንዓኻ ካብ መጀመርታ ኮንደም ትገብራ። ሰላም ዝደሊ ማለት እዩ። ነታ ኲናት ዘቀስቀሰት እናደገፍካ ንኻልእ ክትወቅስ ኣይትኽእልን። ኤርትራ ናይ ምክልኻል መሰል ኣለዋ። መሬታ ተታሒዙ ነይሩ፣ ናብ ኤርትራ ክኣትዉ ሓሲቦም ነይሮም። መንግስቲ ክቕይሩ ናቶም ስልጣን ኣይኮነን፣ ስልጣን ናይ ህዝቢ ኤርትራ እዩ። ስለዚ ህዝብና፣ ሰራዊት፣ ህዝብና፣ መሬትና ገለ ከይድፈር ሰራዊትና ናይ ምክልኻል መሰል ኣለዎ። ክሳብ ሕጂ እኮ ፍክር ኣለዉ። ኣብ ሓንሳብ ኣዴታትና ዝፅረፋ፣ ኣነ ዝገርመኒ እዞም ሚድያታት ዘለኩም፣ ተረዲእካኒ? ኣዴታትና ክፅረፋ ከለዋ ከማን ወፂኹም ዓገብ ኣይትብሉን ኢኹም። ርግኣቴና ጓኖት ኮይና ማለት እኮ እዩ። ከምዚ ክትሰምዑ ከለኹም ከምዚ ኣይትገብሩን ዘለኹም። የስ፣ የስ። ኣነ ወቀስ እየ ዘለኹ ክነግረካ። ጓና እንድሕር ኮንካ ኣነ ምሳኻ ዘማጉት የብለይ። ንዓኻ ቃለሰካ ጥራይ እየ፣ ተረዲእካ? ከውድቐካ እየ ዘቃልሰካ። እስኻ ኤርትራዊ ሓወይ ስለ ዝኾንካ ንጠበቓኻ፣ ንረብሓኻ፣ ንክብረትካ ጠጠው ክሳብ ዘይበልካ ከፅምመካ እየ ከምዚኣ ገይረ ማለት እዩ። ተረዲእካኒ? ከረድኣካ እየ። እዚ ትጋገ ኣለኻ። ምስ ፀላኢ ማጎት እኒኣ፣ ፀላኢ ብረት ሒዙ እንድሕር መፂኒ ሓዊ ሒዘ ይፅበዮ። እዚ እቲ ክውንነት ናይ ኤርትራ። ፍተውዎ ፅልእዎ፣ ወያነ ንኤርትራ ክትኣቱ ሓሲባ ነይራ። ሰራዊት ኤርትራ ከዓኒ ሓዊ ብዓዱ ከይኣተወ ጠጠው ኣቢሉ ዓጊትዎ ኣሎ። እዚኣ እቲ ሓቂ። ካብዚ ስእሊ እዚ ወፂኹም ካልእ እቲ ኩነታት ስለ ዘምፀ እዩ። ሕጂ ምስቲ ውሽጣዊ ፖለቲካና ምስቲ ህግደፍ ዘለና ባእሲ ነገራት ሓዋዊስኩም ወያነ ክትሸፋፍኑላ፣ ገበና ክትሓባብእዎ ግን ኣይትፈትኑ፣ ክትሓባብሉ ኣይትፈትኑ። እዚ ኢኻ እቲ ኣብ ምድንጋር ይነብር ኣሎ ደንበ ተቃውሞ ዝብል ዘለኹ። ደንበ ተቃውሞ ካብ ናቱ ኣጀንዳታት ወፂኡ፣ ካብ ናቱ ረብሓ ወፂኡ ረብሓ ካልኦት ይዓይሎ ዘብለን ዘሎ እዚ እዩ። ርግኣት ሓፍተይ፣ ኣብዚ እዋን እዚ ዝካየድ ዘሎ ኲናት ደው ክብል ደስ ምበለኪ ዶ? ቀዳማይ እንዳ ኣደ ተቃዊመ ኲናት እኮ። ኦኬ፣ ኣይድግፍዮን ኢኺ ማለት እዩ። ኣነ ክነግረካ፣ ወያነ እቲ ኩነታት ማለት እቲ ኩነታት ካብ 2018 እቲ ዶክተር ኣብይ ነቲ ውዕል ኣልጀርስ ምስ ተቐበሎ እንዲ ጀሚሩ። ወያነ ትሰርሖ ነበረ ስራሕ ርኢናዮ ኢና። ህዝቢ እናቐስቀስካ ንኲናት ዝደፋፍእ ፀረ ሰላም ዝኾነ ጎስጓሳት፣ ሰላማዊ ሰልፍታት፣ እዚ ናይ ወታደራዊ ምርኢት፣ ክሳብ ኣዴታት ዝበሃላ ብረት ሒዘን መሽ ኣለካ ብዙሕ ድራማታት ኣብቲ እንታይ እዩ ዝበሃል ወፂአን ስርሓ ነይራ። ኦኬ፣ ነዚ ኮንደም ንገብሮ ነርና። ድሓራይ እታ ናይ መጠረሽታ ኩናት ክትመፅእ ምዃና ዝፈለጥኩዋ ብ24 ጥቅምቲ 2020 ዘውፅዋ መግለፂ ነይራ ወያነ። ኩናት ከም ዝውጁ ሽዓ ፈሊጠ። እዚኣ ሕጂ 4 ኖቨምበር እታ ኩናት ጀሚራ ማለት እዩ። ሽዑ እታ መግለፂ ውፅኤ ኣነ ኮንደም ገይረ እያ። ረዲካኒ? እቲ ኩናት መን ረብሕ? ዋላ ኩናት ተዓወት ተረዲካ ሰዓርን ተሰዓርን ሃሉ at the end of the day ክሳራ ናይ ሰብ፣ ክሳራ ናይ ህይወት፣ ክሳራ ናይ ንብረት፣ ክሳራ ናይ ዕብየት ኣሎ። እዎ፣ እሞ ነዚ እናረኣኽስ እዚ ኩናት ደው ክብልስ ደስ ዶ ምበለኪ? ከብቅዕ? የስ ይብለኒ ከብቅዕ። ግን ወያነ ብሰላም ክትነብር ኣይትኽእልን ሕጂ። ምክንያቱ ኣፐር ሃንድ ሒዛ ዝፀንሐት ሓይሊ ክትጠፍእ ኣይደልን እያ። ተረዲእካኒ? ናይ ህዝቢ ትግራይ ገለ መለ ገለ ዘይኮነ ናይ ህላወ እያ ትቃለስ ኣላ። ተረዲእካኒ? ንህዝቢ ትግራይ ካለኪማ I feel sorry ንህዝቢ ትግራይ ኣብ ከምዚ ሓደጋ ምውድቑ ብሰንኪ ድኹም ኣመራርሑ ኣሓዝነሉ። እታ እንኮ ኣማራፂት ዝነበረት ግን ሰላም ትገብር፣ ናይ ዶብ ፀገማት ብዘተ ትፈትሕ። እታ መራሒ ሃገር ኢትዮጵያ ኣብዩ ትቕበሎ፣ ሽግራት ይፍታሕ፣ ናብ ምዕባለ ትኸይድ፣ ሓቢርካ ንምዕባለ ትግስግስ። ኖርማል ሲ ርግኣት ሓፍተይ፣ ብዛዕባ ኤርትራ እንዲና ክንዕልል ኣብዚኣ ዓዲመኪ፣ ኩላ ዕላልና ብምልእታ ብወያነ ኮይና ኣብ ዘየድልየና ኣብ ዘይሓሰብኩ ንኣቱ ኣለና። ኦነስትሊ ክነግረኪ ኖርማል ሲ ኣይጉዳይናን እዩ፣ ተረዲእክኒ? ኢትዮጵያ ሽግሮም ምስ ትግራይ ኮነ ዋላ ኣብዮም ኮነ ሲ ባዕላቶም ፍትሕዎ፣ ንዓና ዝምልከት ኣይኮነን። ንዓና ጥራሕ እታ ትምልከተና ንሕና ብኣቲና እዳውና ምእታውና እዚኣ ጥራሕ ትሕመኒ ዘላ። ዮናታን፣ እዚ እኮ እየ ዝብለካ ዘለኹ። ሕጂ ብጣዕሚ ሽግር ኣለኩም፣ ብፍላይ እዞም ሜድያ ትሰርሑ ሰኒ ብዝተኻእለ መጠን ኢዘርቲ ኩነታት ፅቡቅ ጌርኩም ሰዓብዎ። ተረዲእካኒ? እቲ ኩነታት ፅቡቅ ጌርኩም ተዓዘብዎ፣ ተኸታተልዎ፣ እንታይ ይኸይድ ኣሎ ክፍለጥዎ። ደሓን በሊ፣ ብኸም ብደንቢ ክሓተኪ ርግኣቲና፣ እንታይ ረብሕና ካብዛ ንገብራ ዘለና? እዚኣ እስከ መልስለይ። ካብዛ ንገብራ ዘለና ሃገርና ንከላኸል ኣለና። ተወዲኣ። ሃገራዊ ረብሓና፣ ሃገራዊ ልኡላውነትና ከይፈርስ ንከላኸል ኣለና። እዚ ማለት ግን ንመሰላትና፣ ውሽጣዊ ፖለቲካና፣ ተረዲእካኒ? ነዚ እውን ኣይንቃልስን ማለት ኣይኮነን። ግን እቲ ነቲ ኮምፕሮማይዝ ክገብሮ የብሉን፣ እቲ ነቲ ኮምፕሮማይዝ ክገብሮ የብሉን። ተረዲእካኒ? ንስርዓተ ሕጊ ስለ ዝደለኻ፣ ሕጊ ክመፅእ፣ ራህዋ ክመፅእ ኣብ ኤርትራ ስለ ዝደለኻ፣ ንኤርትራ ሸይጥካ ፍትሒ ኣይትፅበን ኢኻ። ተረዲእካኒ? ኤርትራ ሓሊኻ ንፍትሒ ትቃለስ። ንልኡላውነት ኤርትራ ከዓኒ እንከላይ ብፍትሒ፣ ብህላዌ ህዝቢ ኤርትራ፣ ብቅሳነት ህዝቢ ኤርትራ ቀፃልነት ስለ ዘለዎ ከዓ ንሱ ከዓ ትቃለሰሉ ማለት እዩ። ስለዚ ክልቲኡ ኮምፕሮማይስስ ዝኣቱ ኣይኮነን እየ ዝብል ዘለኹ። ብሽም ፍትሒ ሸፈጥ ኣይብዛሕ እየ ዝብል ዘለኹ። ካልእ ኣጀንዳታት ጉዳይ ኣይኮነን። እቲ ንፍትሒ ዝቃለስ ንፍትሒ ምስኡ ክቃለስ እየ። ናይ ብሓቂ ኤርትራዊ ክብሪ ሓልዩ ንፍትሒ ዝቃለስ ምስኡ ኣለኹ። ረዴካኒ ኣበይ ይሃሉ ብዘይገድስ። ዕድል እንተትረኽቢ ነርኪ ሕጂ፣ እስከ ዋላ ኣብ 3 ደቂቕ ጠቕሊልኪ ዳይሬክት ምስቲ መንግስቲ ኤርትራ ንክትዛረቢ እንታይ ምበልክዮ? ወል ምስኡ ሕጂ እንታይ ድዩ መሲልካ፣ ምስኡ ብቐጥታ ክስታይ እቲ ዕድላት የለን፣ ተረዴካ? ኖ፣ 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 እንተ ዝብል ዘለኹ ሕጂ። ኣብዚ ኩሉ ይማእተናን፣ እፈልጥ፣ እንተ ከምዚ ዕድል ክትወሃብ ከለኻሲ ንዒ ርግኣት ሓድሽ ሕጂ ን3 ደቂቕ ዕድል ሂብናኪ ኣለና፣ ነለኪ ፕረዚደንት ኢሳያስ ኣፈወርቅን ምስ ኩሎም እቶም ምስኡ ጠጠው ኢሎም ንሪኦም እንታይ ምበልክዮም? ኣነ በቃ እሱራት ክፈትሕ፣ ስልጣኑ ናብ ህዝቢ ከረክብ፣ ሰላማዊ ስግግር ክገብር፣ ብዝተኻኣለ መጠን ንሕና ካብ ጎንፂ ገለመለ ወላ ሓንቲ ንረብሕ ኢና ክነግረካ። ምስቲ ዘሎ ዓንተቦይ ዝገልፆ ዝነበርኩ እቲ ዓለማዊ ፖለቲካ፣ ጂኦ ፖለቲካ፣ ኤርትራ ሰነ ከም ሃገር ተኣፋፊት ሃገር እያ። ተረዴካኒ? ንሕናስ ከም ህዝቢ ሰነ ከም ኩለን ሃገራት ኣፍሪቃ ብሰላማዊ መገዲ ሃገርና ክንርከብ ዝግባኣና ሕብረተሰብ ኢና። 30 ዓመት ግን ዋጋ ከፊሉና እዩ። ንምንታይ? ንናተን ረብሓ ሓንሳብ ቆላን ከበሳን ኢሎም ይፈላልዩና፣ ሓንሳብ ገለ ኢሎም ይፈላልዩና። ነዚ ስዒርናዮ ወፂና እዩ። ሕጂ እቲ ቅድም ክግበር ዝግብኦ ማለት እዩ። ሃገራዊ ዕርቂ ዝበሃል ድዩ፣ ሃገራዊ ዘተ ድዩ፣ እዚታት የድልየና። ነዚ ባይታ ክኸፍት እንድሕር ክኢሉ well and good፣ ኣነ ይቕበሎ እየ፣ ተረዲእካኒ? ግን ክሳብ ሕጂ ንፍሉይ ሓሳብ ዘለዎ ወይ ሃናፂ ሓሳብ፣ ከምዚ ሕጂ ንሪኦ ዘለና ናይ ጠፋሻት ኣተሓሳስባ ዘይኮነ፣ ነዚ ወረጃ ንሃገር ዘርብሕ ኣተሓሳስባታት ክእንግድ ምሓተትኩ። إذاعة إرينا، صوت مستقل لإريتريا. ርግኣት ሓፍተይ፣ ልክዕ እታ ዝተዋህበትና ሰዓት ዳርጋ ኣብቂዓ። ዝሃብክኒ ርእይቶ፣ ኣብዚ ቀሪብኪ ዕድመ ኣኽቢርኪ ዝመጻኺ ዝስምዓኒ ታሕጓስን ዘለኒ ምስጋናን ወሰን የብሉን። ምናልባት ገለ ዝረሳዕናዮ ተሎ ወይ ገለ ክተመሓላልፍዮ ትደሊ መልእኽቲ እንድሕር ኣሎ ኮይኑ፣ ርግኣት ሓፍተይ፣ እታ ማይክሮፎን ናባኺ ገድፋ እሞ እቲ ርእይቶኺ ክንሰምዖ። ያ፣ መጀመርታ ዮኒ፣ ቴንክ ዩ። ድሕሪ ነዊሕ ግዜ ከምዚ ማለት ዕድል ምሃብካ፣ ምክንያቱ ከተንፍስ እውን ልዕሊ ኩሉ ንዓይ ከተንፍስ ዕድል ምሃብካ ማለት እዩ። ከተውርድለዩ። ኖ፣ እንታይ እዩ፣ ክስታይ ከምዚ ናይ ሜድያ ሰብ ኣይኮንኩን፣ ትፈልጠኒ ኢኻ ጽቡቅ ጌርካ፣ ከምዚ ኬድካ ትሮፖ ሜድያታት ክስታይ ምግባር ነገ ከምኡ ባህሊ የብለይን። ግን ሓንሳብ ኣብ ዓንቀርካ ዝበጽሓካ ነገር ኣሎ፣ ተረዲእካኒ? እዚ ዕድል እዚ ምሃብካ ብጣዕሚ ኣመስግነካ ማለት እዩ። ሕጂ ኩሉ ግዜ እዚ ምናልባት ሕጂ ሃርድ ቶክ ንበሎ፣ እዚ ሕጂ ክንዛረቦ ዝጸናሕና ስኒ ሃርድ ቶክ እዩ። ኣቕሪብና ኢና። እዋ፣ ሕጂ ንህንጸት ክኸውን ኣለዎ። ዝኾነ ነቐፌታ ክቕበል ድልውቲ እየ፣ ተረዲእካኒ? ግን ኩሉ ግዜ መን ይዛረብ ዘይኮነ፣ እቲ ሓሳብ ምስትውዓል እውን ኣገዳሲ እዩ። እቲ ሓሳብ ክበሃል ዝደለየ ሓሳብ ኖ፣ ርእይቶኺ ክቡር እዩ ርግኣቲና። ንሕና ካሱ ኢና ንሓፈሻዊ ንደሊ እየ፣ ዋላ እንከላይ ነቲ ኣውዲየንስ እየ፣ ንዓኻ ጥራይ ዘይኮነ፣ ሰኒ፣ ኣብ መንጎይን ኣብ መንጎኻን ዝግበር ዝርርብ ኣይኮነን። ኣሽሓት ክሰምዕዎ ይኽእሉ እዮም። ስለዚ ቴንክ ዩ ነዚ ዕድል እዚ ብምሃብካ። ካልእ ዝበሃል እንድሕር ሃልዩ፣ ኩሉ ግዜ ኤርትራዊ ኣብ ዝሃለዎ ሃልዩ፣ ኣብ ዝኾነ ትካል ይሃሉ፣ ኣብ ዝኾነ ሃገር ይሃሉ፣ ኣብ ዝኾነ ናቱ ረብሓ የቐድም። እዚኣ ክብል እየ ዝደሊ፣ በዚኣ ክዓጽዋ እደሊ። የቐንየለይ። ርግኣት ሓፍተይ፣ ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን፣ ወርቃዊ ግዜ ክሂብኪ ኣብዚ ብምቕራብ ክስምዓኒ ታሕጓስን ዘለኒ ምስጋናን ወሰን የብሉን። ብሽመይ ከኣ ኤክስትራ ንክቡር በዓል ቤትኪ ኤርነስት ሰላም በልለይ፣ ንኩሎም ደቅኺ ከኣ እዝኖም ሒዝኪ ስዓምለይ፣ ኦኬ? Thank you, thank you። ክሳብ መፂ ሓንቲ መዓልቲ ዝበፅሓኩም። ንሳቢና ንቆልዑ ሰዓመለይ። I will። መፂ ክሳብ ዝበፅሓኩም፣ ኦኬ? Alright, thank you። ያ፣ ተዛወሩና፣ ዘወር በሉ። ኦኬ፣ ኦኬ፣ ርግኣት። ኦኬ። ብሩኽ መዓልቲ። ሰሰናይ፣ thank you፣ ያኔ።